ዲሞክራሲያዊ ምንቅስቃስ ህዝብ ትግራይ ደምሒት ልዕሊ 2000 ኣባላት ሰራዊቱ ኣብ ቀረባ እዋን ናብ ውሽጢ ሃገር ከኣትዉ መትከል እግሪ ክመቻቸወሎምን ምስ መንግስቲ ተዘራሪብና ኣለና ክብሉ ኣቦ መንበሩ ኣቶ መኮነን ተስፋይ ተዛሪቦም ኣመራርሓት ምንቅስቃስ ሎም ከተማ መቐለ ከኣቱ ከሎ ቀባበላ ተገይሩሎም ዝተቀበልዎም ሓላፊ ቢሮ ጉዳያት መንእስያትን ስፖርትን ትግራይ ኣቶ ነጋበር ወገኖም መንግስቲ ትግራይ ይኹን ውድብ ሕወሓት ምስ ደምሒት ኣብ ዘራኽቦም ጉዳያት ሓቢሮም ንምስራሕ ድውልው እዮም ኢሎም ይብል ሙልጌታ ጽባህ ተወሰኸለዎ ኣመራርሓት ውድብ ናብ ውሽጢ ሃገር ዝኣተው ኣብ ዝሓለፈ ሰሙን ነይሩ ለምዋዓንቲ ድማ ከተማ መቐለ ኣትዮም ነቶም ኣመራርሓት ውድብ ብላዕለዎት ሓለፍቲ ስራሕ መንግስቲ ትግራይ ኣቀባብላ ተገይሩሎም ኣቦ ወንበር ደምህት ኣይተመኮነን ተስፋይ ኣብ ዝሕዚ እዋን ብረታዊ ቃልሲ ጠጠው ኣቢልና ቃልስና ድሕሪ ሕዚ ሰላማዊ ኢሎም ለውጥ ንምምፃእ ኢልና ክንቃለስ ፀኒሕና ዲሞክራሲ ንምምፃእ ፍትሒ ንምምፃእ ኢልና ክንቃለ ድሕሪ ምፅናሕ ኣብዚ ሕጂ ግዜ ዘሎ መፅኡ ዘሎ ናይ መድረኽ ለውጢ ለውጢ ደጊፍና ካብ ቃልሲ ናብ ሰላማዊ ቃልሲ ክንቃለስና ኢና መፅና ኣባላት ሰራዊት ትውድብ ኣብ ቀረባ እዋን ናብ ውሽጢ ዓዲ ከኣትዉ እዮም ዝበሉ እቶም ኣቦ ወንበር ነቶም ኣባላት ናብ ስሩዕ ህይወቶም ኣብ ዝምለሱሉ እዋን ድማ ብማሕበራውን ኢኮኖሚያውን እግሪ ዝተኽልሉ ኩነታት ክመቻቸው ምስ መንግስቲ ዘቲና ኢሎም ብርክት ዝበሉ ኣባላት ኣለውና ኩሉ ዘሎ ክቃለስ ዝፀንሐ ንነዊሕ ዓመታት በጥቃሲ ኣሎ መንእሰይ ከባቢ ልዕሊ 200 ዝኸውን መንእሰይ ኣሎ ጅዚ ተቕሊሉ ናይ ባዕሉ ክፍሊ ውደባ እውን ኣሎ ክፍሊ ባህሊ ኣሎ ክፍሊ ሚድያ ኣሎ ጋር ተዋጋኢ ሰራዊት ኣሎ ካልኦት ክፍልታት ኣሎ እዚ ጥርፍ ነፈቢሉ መብዝ ቀረባ ግዜ ከኣትዩ ቀጻሊ ኩነታት ቃልሶም ጠሚቱ ዝተሓተቱ እቶም ኣቦ ወንበር ገና ውድብና ዘትዩ ንህዝቢ ኣብ ቀጻሊ ዕላው ክገብር ኢሎም ነቶም ኣመራርሓ ዝተቐበሉ ሓላፊ ቢሮ ጉዳይ መናእሰይን ስፖርትን ትግራይ ኣይተነጋበርህም መንግስቲ ትግራይ ኣቀዲሙውን ብሰላማዊ መንገዲ ክቃለሱ እናፀውዐ ጸኒሑ ሓዝውን ድማ ብሰላም እንኳዕ ድሓን መጻኹም ኢሎም በተሳውዒት መሰረት መጽኦም ኣለው ኣመራርሓ ናይ ደምሒት ኣባላቶም እውን ቀሲሎም መጽኦም ስለዚህ እዚኣቶም ሰላም ህዝብ ትግራይ ልምዓት ህዝብ ትግራይ ዲሞክራሲ እስካብ ዝቃለሱ ወሓት ሒዝዎ ዘሎ ዓላማ እውን ህዝብ ትግራይ ሰላም ህዝብ ትግራይ ልምዓትን ዲሞክራሲን ስለዝኾነ ሓቢርና ንክንቃለስ ድልዋት ኢና ሰናይ ናይ ቃልሲ ዘመን ኮነሎም ምንል ንሬድዮ ድምፂ ኣሜሪካ ሙልጌታ ጽባህ መቐለም